ቅዱስ እግዚአብሔር አምላኽና ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስሕቀሙ ተዓዛ ምሸት እዚኣ ድማ ባርኻልና መንፈስካ መርሓልና ሓይልካ ደፈና ምሕረትካ እንዳይከበደልና ይትኸይደልና ጾምና ባረኸልና ቀድሰልና ስኻት ትሪኦ ስኻት ትቕበሎ ሰላም ጀሚርካ ሰላም ፈጽመና መዓዝ ቁብር ምሕረት ቁብር ሰላም ህዳትን ርግኣትን ካባኻ ዘምፅእ ጾምን ጸሎትን ሱባኤን ግበረልና ኢድ መላእክቲ ተሓልወና ካበጀና ቅድስቲ ድንግል ማርያም በረከት ረድኤት ፈለና ከምቲ ሐዋርያት ዝመሃርካዮም ኣብ ሰማያት እንራቦና ንበል ንጽዋዕ ካለና كلاس ما استخاتم سافر نهاية جيراننا وما عملنا ما نسبدلنا بدنا نعلم بدنا نفسنا بدنا وكل خفاف من مراتنا يتمنى نقصنا حاجة كبرنا زلالنا كائن معاني وزكيت يا مريم من قدس كبرنا نفسنا سلام لكم بحنا في دقري في السلام ودقري أنا إذا صارت بتصاوي سلام لكم سويك على مستبرق فيه فرش مبروك وأنا استجع جاهز صاحي وتستجاز يسوع كريستوس من كان مفرد من من بارس بيت يسوع سماه مفتن تاسع مثل يا كم كاسم سامي لزمنه كم ودعنا كذي عندنا سبت صار نايم سكان الله سناي نجار نجبرنا يقرب عن تي أميرا بيتنا نجبنا ندحنا يسوع سماه سويرنا ربنا نجيب أدونا ربنا بيتنا معبدنا نجنا سعنا سعدي ولا سناي يوم ذا أسس الديان كل زمان يومنا سلام يومنا كل زمان يومنا وبيتنا الديان كل تحسب كل ما كان نحن يسوع يعلم كل جبل بيت كل جبل أو كل جبل الناس كمان سنة وكان من الرحمن نبغى سنة كان بدرنا سنة وكان عمنا سنة سنة كذا تحكنا من سنة كان وبيتنا لنا وما كان سبب من العالم أما كان يومنا نزل بسألة كل زمان كنا نعرف السلام سمعنا لغنا عن كل مكان وقول الملك المسيس عن مخروف عصبات من العسلان وبيكا كبار كل حزب قولنا كابوريا قدوس مقادونا عايشين حزبنا أمانة كل حي سلام كل سبحان الله والصلاة كل واحد منا ولا حد منا فتنة عدو تقاوي تلين لمن يرحنا يسكت من كل سبب يجبر بحرة البلدان مساهم على أحوال من الناس مسكانا أحد لك على كل ساعة زل على مثل أمين من السحاب والمزمر خمسان حدث وأمدار مسال عن حدثي كم تعمل يا سيدي كما سيدي كحدث كحدث أنا سيدي حتى تكون جدا زمان فكمان أنا أعلم أكون يفعل نوع سالك لكعب حتى تنسى نوع حقه سالك
أبوك وهذا أنتم سلسلة شمتان خبرت وتصبني تزبط الحياة أنتم وسبعتان وسنة عني نزع بعض يقول نزل الله سيد مسوس والله كل يذكر لي سنة بس أو حدث حبت كان جبين حبس الحين قبل سنة فقال لي أنا مسوس للفني مكان أنا بس فرمي هذا أنا مرة نسير والله أنا من قبل من نكفني سنة سكان الدنيا ويجي أخي سنة أنا في سنة فرقت مسوعة بهذا الكاني زي كنا اسمع رب كانت مسوعة مرة مسوعة الله سبحانه وتعالى والله سبحانه وتعالى ونها سير صدقها سناي كلنا نكاتات يرسل الهدى شو مسوعة تركي زحر مسوعتي من مسوعة بعد الكاي شو أم مسوي على حقهم الكاي سلام زيادة قاس كورسان حسين الله خير سلام أربعة حتى ذيك حاجة ذيك عم بيدوتر مزامر ده تعدلوا لنا هذا يبنا جن بستخدم متن كلاتكم ميوت جبارتهم مايك حيسكم درلهم أبو أشي ويا كابزي مايك تكب كلنا كلاتنا ميوت كنجبر علينا مزمور 230 أبي مرجتا 230 حدا نمر تخلو 230 كلتن ممبر سارة 230 سلستن معقول أنا فيها ماما سارة ماما إلسابيت 234 أبو أشي 236 حرف واحد 237 دكتور كفلة 238 أب كلمة كتاب زلخن ميلا 204 حدا أب مولوسول 204 كلتن أبوي تولده 240 شدشتن هيوت 240 شعاتن أنا خنبغي 240 شمونتن أبونا مزمور داوود 240 شمونتن هللويا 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 نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ዓዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓምቆን ኩልኹም ሓውን በረድን ኣሳሒታን ግመን ቃሉ ተስልጥ ህበብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም ትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጎራዝትን ዓበይቲ ምስ ንኣሹ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግነሎ ሃሌሉያ ቅዱስ ቅዱስ እግዚአብሔር ጸባኦት ፍጹም ሰማያት ወንጌል ሉቃስ ምዕራፍ 2 ናድድ ንብብ
إنه دما إيرساليم سمعت البحر سبعي نبره السبعي صادق نعملاق زفرح بسنة 10 ألوان صبح نبره منفس قدس دما نبره نتمسح እግዚአብሔር ከራእዩ ሞት ከም ዘይብል ድማ መንፈስ ቅዱስ ተገሊጹ ነበረ መንፈስ ቃና ቤተ መቅደስ መጽ ወለድነት ኢየሱስ ቃም ከም ስርዓት ገገብሩ ተሳለው ስማን ድማ አብይ ሓቆፎ ንአምላኹን ከም ዝናበለ ባረኮ ወጎይታይ ነትና አዛብ ምግላጥ ብርሃን ንህዝብኻ እስራኤልን ክብረት ኻውና ቅድም ሁሉ ዘዳለኻዮ ድሓንካ ዓይንተይ ካብ ራእያስ ሕጂ ከም ትዘረባኻ ባርያኻ ብሰላም ተፋን ወኢኻ በለ كمان እግዚአብሔር آمين أو كرسس أملاكنا ربك لمن كل ساعة سجل كالونا بمريته تنبي تنبي مسؤول ما تأكل إنه كفلتات ريالة في رأي كله الحكاكي أوكي نحن نتحكي أنا بس أوكي هذا كلمة قدامة تمرت كابزنا بوشت زبر على الخون دعات كنوكم نب زوم زلهم رأي كله سن yeah go ahead to highlight كيف بالله go ahead يسمع عن زله دكتور تقابو يسمع عن زله ميت يندلو يسمع عن زله عن كم زل الهواء I know وشتي بتخشان سلزلنا قربتي تعجز اوكي سوري اوكي أبتحسن حرة ممر ولا تاس ناتكا زوم كفتة تمكيري اوكي موال سب زي ود زي عالم زي كا زل عالم زنبر انتز خوص نفسي نصوح نفنا مغنيات محلوكي نيرو كنك اتي عب رات عب يودي زي كده ناكي طبعا أرد عبن موسى وفلي عفر بيتنا هو أمي أنا جبنيا يكن فللي أمي أنا وزمفاني ولا أعلم آمين آمين قال هواء يسمع لنا كويتا بذلك نعم بزي حد
كحدر كنحدر ونتندم ناباريا في قلطف صلال رديت زرقه نتي عبدالناي كم معبل سكالابت سكاماتل كفا حسابات كبير تحملتي نفسي بغنتلت عزيو حالوات تفيوا علو نابصلات من كاحن أبقسيا مهنيات نفسي كاليتن محرت علايتن عدل هيوت نقصي أملاخين ويتاي كريستوس تسبايا آمين. ጌታ በዛ ሌት እዚኣ ንዓሞ ብዘይ ሓጢኣት ንሓድር ሓልወና ኣምላኽና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስምካ እውን ንዘለዓለም ክብሪ ዝመልኦ እዩ ኣሜን ጌታ ከምቲ ኣባኽናዮ ዘለና ምሕረትካ ሆነልና ኣዒንቲ ኩሉ ንዓኻ ይስበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኣምላኽና መድሓኒናን ተስፋ ኩላ ወሰናት ምድሪ ስምዓና ጌታ ንስኻ ኢኻ ካብዚ ዓሌት እዚ ንዘለዓለም ትድሕነናን ተዕቁበናን ኣሜን ጌታ ብሩኽ ኢኻ ፍርድኻ መኽረኒ ጌታ ብሩኽ ኢኻ ሓቅነትካ ኣረዳእኒ ጌታ ብሩኽ ኢኻ ክብርኻ ዓብሓለይ ጌታ ምሕረትካ ብዘለዓለም ይነብር ጌታ ንዓይ ንተግባር ኢድካ ካብ ወለዶ ናብ ወለዶ ዕቆብየ ስለዝኮንካ ኣይትንፀገኒ ጌታ ንዓኻ በዲለ እየ እሞ መሓረንን ንነፍሲ ኣድሕና እናበልኩ እፅለ ኣለኹ ጌታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ትገብር ከዓ መሃረኒ ንስኻ ኣምላኸይ ፈልፋሊ ኢኻ ብርሃንካ ድማ ብብርሃንካ ድማ ኢና ብርሃን እንርኢ ምሕረትካ ብሓቂ በረኸት ብርሃንካ እንርኢ ምሕረትካ ብሓቂ ናትካ እዩ ቅድሚ ዓለም ዝነበርካን ዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን الهواء بس قدس ቅዱስ እግዚአብሔር ቅዱስ ኃያል ቅዱስ ዳዊት ዳዊት መንግስት ድንግል ማርያም ትወልድ መሐረና ቅዱስ እግዚአብሔር ቅዱስ ሕያው ዘይመጽእ ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ተፈልዩ ሙታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋን ሙታን ክፈርድ ከም ብሓድሽ ክመጽእ እዩ ጌታ መሐረኒ ምስጋና ንኣቦን መንፈስ ቅዱስን ዘለዓለም ዓለም ኣሜን ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጌታ ሓጢኣትና ሓደገልና ጌታ በደልና ይፀልፅበልና ጌታ ኣበሳና ይቅረበለና ጌታ ንሕማት ዝኻብ ፀሓዮም መመንቲ ቅዱስ ስምካ ኢልካ ፈውሶም ጌታ ነጦም ዝመቱ ቦታትና ነዴታትና ንኣሕዋትና ንሓትና ከዓ ነፍሶም ኣዕርፍ ካብ ሓጢኣት ንጹህ ዝኾንካ ጌታ መሐረና ካብ ሓጢኣት ንጹህ ዝኾንካ ጌታ ረድኣና ልማድና ከዓ ተቐበለልና
كبرن مسكانا بس معارك قدسنا نعقاي قبا أمين أقويتا محرنا أقويتا محرنا أقويتا بارقنا أقويتا بقعات برنا مسكانا خمزلنا نسلف سماء ربنا سمكاي قدس مقصات مصاف أركان طاب سمايكم دمام دريخون على تنكيرانا لما هبرنا نحن نزودلنا بدلنكم زحدقنا لهم بدلنا بس بدلنا بفاتحنا نمبر فتنا يتأتونا من قصن حيلن كبرن نزل على مناتك إما أمين أوزتي مريم بنا كل سكبري ملك سلامتا سلام وإحنا غدا نسلاخون أدي زابير صوات قويتا سراوي سلام لكل لغون نسغكا ونسبرغ ديغي فركر سغون برغيو وملتا سقا زابير مساقي وفست الأسود هاتياتنا سريتنا نفت ودخي يسوس كريستوس منتانا محرات لمن لنا آمين بتم أبزم دولو هبا أب زوم زلهم مسكانا نقدس تدنقل مريم أنا ترسعي مثلني أنا دي أنا دي نسوعكم هنا ببتال نسوعكم هنا اوكي لنا نسمع لنا دكتور تقاب مولو دي خلكني ماما إلسا مسكانا نقدس تدنقل مريم ما يصير ميتي غند لهم نيت غير الله يا ماما إلسا هرا قرب أطلب لي أنت إيش مكين اللي بملؤ تستيحز ولا قرب أتحز له سمعنا دلهم ونسمعك كلنا وحج قرب قدوس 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 بزيابير قويتا سراوي بس يكونتن مسكانا نقدس تدنقل مريم عبيد علمه حرة هلا حرة قرب بنا تصبل لي أتصقى وحوي أنت إيش مقينا له بملؤتي بملؤ أي متنزل له تقالت أو قدس تملئ تسقى كل جزية دنقل زخانك ولادي أوي عبيد علم قرب أو قدس تملئ تسقى كل جزية دنقل زخانك ولادي تعمله أدى كريستوس سلام نبلكي مأنتي هاتياتنا حارقلنا ناف قروة دخيت قلتنا عارقلنا نحق إنيا برهان يسوس كريستوس أملاخنا زولد كلنا قدستي دنقل سلام نبلكي نحاتيات نفسنا حديقو نحاتيات نفسنا حديقو كمحرنا نابويتا لملنا وقدست دنقل مريم ولادت أملاخ نزار إسب مأمنتي أملادت ناب ودخ إيسوس كريستوس بحد قد حاتيات كتوغنا لمننا وناي حقي نقستي دنقل سلام نبلكي أو أمانوئل أملاخنا زولد كنا قرعات زرقنا سلامتا نغربالكي أو دنقل بويتانا إيس كريستوس تأمنت أملادت حاتياتنا منتك حاتقلنا تذكرنا قلنا أنت إشمو عند نيو نجو عند بولكي أمبر بملو أبتي قستاي مثلا ننزل حلو ما توصلوا تهيمانوت من مرسالة الراي دكتور أو أدى حقنا برهان نخبركي وقدست دنقل ولادت أملاخ مدهاني عالم سلاز ولد كلنا مزيقخان نفسنا سلازد هاننا نمسكنكي وقويتانا نقصنا مدهانينا يسوس كريستوس كبرنا آخايخون نسخا نحواريات مقسوم نسمعتات أخليلهم نصادقان إدلتهم
ንቤተ ክርስቲያን ጽንዓት ንሃጣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሃረና፣ ጎይታ መሃረና፣ ጎይታ ባርከና። አሜን። ጸሎተ ሃይማኖት ዶክተር ክፍላይ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብእኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተበሊ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ ይብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሓዋርያት ጉባኤ ኣብ ዝኾነት ብሓንቲ ቅዱስ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታን ንዘለዓለም ዓለም ዝመጽእ ህይወትን ተስፋ ንገብር። ኣሜን። ጎይታ ጸሎትና ሰሚዕካ ኃጢአትና ክደገልና ቅዱስ ቅዱስ ሙሉ ኣለኹ። ኣመይ ውዒልኩም ኩልኹም። ቅዱስ ቅዱስ እግዚኣብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስናኻ ሙሉኣት እየን። ንኩሉ ትመልኽ እግዚኣብሔር ኣቦ መሓረና። ጎይታ ሰራዊት ኣምላኽ ሓይልታት ምሳናኹን። ምክንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳኢ የብልናን። ወኣምላኽ ኣባና ሕደር ንበደልና የቕሬታ ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውር ግሁድን ዝኾነ ሓጢኣትና እቲ ኣብ ልዕልና ብዝስመ ቅዱስ ስምካ ኢልካ ኦ ጎይታ የቕርበለልና። ኦ ጎይታ ከም ምሕረትካ ዳኣ እምበር ከም ተግባርና ይኹን። ኦ ጎይታ ምሕረትካ አምላክነ ወአኮበከ ማበሳነ በከመ ምሕረትከ አምላክነ
ዋኮ በከመ አበሳነ በከመ አምላክነ ዋኮ በከመ አበሳነ ስንካይ ስንስኻትን ጨዋታቸው እንዳስማይ ተማምሩ ማለት ገረና ለማለት መስፈተኛ ወደነት أقول لك شاف أنا برا كمان تتمنى من الاستمتاع بالمكان ذا لا لما كان እግዚአብሔር ተባት ጎይታ ሰራዊት ሰላም ለክልኹን ንስኸካ አንስ ብርኽቲኺ ፍረከ ንስኹም ብሩኽዩ ኦምል ተጸጋ እግዚአብሔር ምሳኺ ኦፍስ ትደስ በልኪ ኃጢአትና ክሰር ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ናይ ንስሓ ጸሎት ኦ ጎይታ ኩሉ ዓለም ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም በቓል ብሓሳብኹም ብኩሉ ዋሳትና ዝሓጣናዮ እስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅድስ ምካልካ ተዓረቐና ንሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይተሃብና ሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፋትን ካብ ኩሉ ፈተና ፀላእን ክሕልወና ናይ ሰላም መልኣካ ለኣኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እትብኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምዝኾነ ወህይወት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ኣለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ጎይታ ምሓረና ምሕረትካ ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኸን ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ጎይታ ኣብዛ ሰዓት እዚኣ ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና ውልስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብር ድኣና ብህልውናኦም ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቕዓት በረና ምስጋና ከምዚ ኢልና ክንፅሊ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕሊናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍሰቲ ደስ ይበልኪ ኃጢአትና ክሰርየልና ናፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኹን ዝኸበርኩም ህዝቢ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን ትምህርቲ መጽሓፍ ቅዱስ ንምክትታል ግዚኹምን ስራሕኩምን ኣወሃሂድኩም ትከታተልዎ ዘለኹም ከመይ ውዒልኩም ከመይ ቀኒኹም እቲ ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ ጉባኤ ክንጋባእ ቅዱስ ፍቓዱ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዎም ውፃእ ሓራ ይፍጠረሎም ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና ይፀበቐልና ሎሚ ከም ፍቓድ እግዚኣብሔር ንሪኦ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ገላትያ ሳልሳይ ምዕራፍ እዩ እዚ ምዕራፍ እዚ ሰለስተ ኣርእስቲ ኣለዎ ቀዳማይ ካብ 1 ክሳብ 14 ብሕግዶ ብእምነት ይብል ሃዋርያ ቅዱስ ጳውሎስ ካልኣይ ኣርእስቲ ካብ 15 ክሳብ 20 ሕግን ተስፋን ይብል ሳልሳይን ናይ መወዳእታን ከዓ
ካብ 21 ክሳብ 29 ሕጊ ንምንታይ ተዋሂቡ ኢሉ ይሓትት ሰፊሕ መብርሂ ከዓ ይህብ ማለት እዩ ስለዚ ከነንብቡ ዝጥዕመክን ምልክት ግበርለይ እሞ ናብ ንባብ ክንኣቱ ኢና ሙለሎ ራይ ሙሉ ሓብተይ ተቐዳመይቲ ካብ 1 ክሳብ 4 ብሕጊ ደ ብእምነት ትብል ዘላ ራይ ካልኦት ከነንብብ ዝጥዕመና أنا كنبب أبوي مرقيت ራይ ኣዴና መምህር ሳራ ካብ 15 ክሳብ 20 ሕግን ተስፋን ዝብል ዘሎ ራይ ሳልሰይቲ ርእስቲ ኣለህና ከነንብብ ዝጥዕመና أنا كنبب غلي يا أبونا ራይ ዶክተር ክፍላይ እስካብ 21 ክሳብ 29 ሕጊ ንምንታይ ተዋሂቡ ዝብል ዘሎ ቀፅሊ ሙሉ ሓብትና حراي شيء ونلي سنتوهب العدل غلاطيا ምዕራፍ 3 ቁጥሪ 1 ክሳብ 14 ይመስለኒ ወፅቦ ኣላ ኣቶም ኣያሱ ሰብ ገላትያ ቀደም ኢየሱስ ክርስቶስ ኣብ ቅድሚ ዕንትኹም ከም ስቁል ኮይኑ ተስኢሉ ነይሩ ንሓቂ ከይትእዘዙ ደኣመን ኣዘመኩም ሃባኻትኩም እዚ ጥራይ ክፈልጥ ክእደል ኣለኹ ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩምዎ ክሳዕ ክንዲዚ ዶ ኣያሱ ኢኹም ብመንፈስ ጀሚርኩም ሲ ሕጂ ዶ ብስጋ ክትፍፅሙ ትደልዩ ኣለኹም ንኸንቱ እንተኮይኑስ ክንዲዚ ዝኣክል መከራ ዶ ንኸንቱ ፀገብኩም ከምቲ አብርሃም ንኣምላኽ ኣመኖ እሞ ጽድቂ ኮይኑ ተቆፀረሉ ዝብል እምበኣርስ እቲ መንፈስ ዝህበኩም ኣባኻትኩም እውን ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት እምበኣርከ እቶም ኣብ እምነት ዘበሉ ንሳቶም ደቂ አብርሃም ምዃኖም ፍለጡ እቲ ጽሑፍ እውን ኣምላኽ ንህዛብ ብእምነት ከም ዘጽድቆም ቅድም ርእዩ ንአብርሃም ኩሎም ኣህዛብ በኣኻ ክባረኹ እዮም ኢሉ ኣቐዲሙ ኣበሰሮ እምበኣርከስ እቶም ኣብ እምነት ዘበሉ ምስ አብርሃም ምስቲ ኣማኒ ክባረኹ እዮም ነፍሲ ወከፍ ነቲ ኣብ መጽሓፍ ሕጊ ተጽሒፉ ዘሎ ኩሉ ዝገበሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም ግናኸ እቲ ጻድቕ ብእምነት ሕያው ኮይኑ ክነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ጉህድ እዩ ሕጊ ካብ እምነት ኮይነን ግናኸ እቲ ዝገበሮ ብሂወት ዝነብረሉ እዩ ንሕና ነቲ ተስፋ መንፈስ ብእምነት ክንቅበሎ እቲ በረኸት አብርሃም እውን ብኢየሱስ ክርስቶስ ንኣህዛብ ምእንቲ ክኸውን ሲ ኣብ ዕንፀይቲ ዝስቀል ዘበለ ርጉም እዩ ተጽሒፉ ኣሎ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና ስለ ቃላቱ ክብሪ ምስጋና ይኹን ራይ ኣዴና መምህር ሳራ الرابي مرقيتا أهواتي كمزي الزراربا سب الزرارب علىكو نتي زتصنعي كدان كاب سبكوا زفرسو ويسلو السخلو يلبون اتن أبراهامن نزرعي تنقرأ تسفاد ما نحادة كم زبحال نزرعها نسوكا كريستوس ينبر نبزحات كم زبحال نزرعتي عيبلن إيو مبعرسي إزي قبل علوخو نتي تسفا كنتو كقبرو إلو نتي عملاق قدم زنقو كدان اتدهريو ب430 عامت زمتصحكي عيفرسون إيو
اترستي كافكي انت زغونسي دقيم كاب تسفى أي مخونن نيرو أملاك كنان أبراهام بتسفى إيو زهابو اتهجي خدعا نمنتاي يونسو بسري أبسات وسخة اتي تسفى اتواهبو زرئي بساء زمتز بإيد اتي مأخلاي بملاكتي تحقق مأخلاي سي مأخلاي حدا أيكونن أملاكنا حدا بين إيو آمين الهوت يسمع لنا. آمين. حاونا دكتور كفلاي. إيش يا أبونا مباركة يتعقدوا أن تتسفى أملاخ متصارت إيو يا أيفالون هياو كي قبر زكالو حق توهيب انت زغونسي اتتصدقي بحقي كاب حقي مهانا نيرو اتتصفاقنا نتوم زي آمنوا بإمنت إيسوس كريستوس مينتي خوهاب اتتصعف نخلو أبتعتي هاتيات عاسوه إمنت كي مسات نحنا نتاخ تقهات زلو إمنت إنا تصدنا تعاسينا أبتعت حقي تحالينا نبرنا سلذي خاها بإمنت مينتي خنصدقسي ناب كريستوس كبصحنا اتحقي قصعينا هونه امنات مسمصت غنا دقيم تحتي قصعي ايكونن بكريستوس اتطمقكم زبلكم نكريستوس لبسكم وما بامنات بإيسوس كريستوس كلاتكم ولد املاخيهم كلاتكم بكريستوس إيسوس حدا اخيهم ما بزي ايهوداوي ويس صرعوي يلبون بزي باريا ويس جوا يلبون بزي تبعتاي ويس أنستيتي البون ناي كريستوس كابكونكم دقيم زرعي أبراهام إيهم كم تتسفاون ورستي إيهم آمين آمين. الهوت يسمع لنا. آمين. حراي زخبركم حزب እግዚአብሔር ካብ ዝቐፂሎም ሓውና መምህር ተኽለ ማርያም ነዚ ሕጂ ኸነንብቦ ዝፀናሕና ምዕራፍ 3 መልእኽቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ኣስፊሖም ትርጓሜውን ምስጢሩን ገልጹልና እዮም። ንሓውና መምህር ተኽለ ማርያም መንፈስ ቅዱስ ኣብ ልሳኖም ኮይኑ ክዛረብ ኣብ ጸሎትና ንዝከሮም ንኹላህና ከዓ ዝሰምዓና እዛን መንፈስ ዘዓቁር ጥዑጥዕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይሁነልና። ኣውደ ምህረት ንሓውና መምህር ተኽለ ማርያም። يغني لي يا أبي مرقيتا بسم الله والولد بس قدوس عدو أملاك أمين. يسمع الذي هو مر يسمع هو كم تي أبونا زبولنا خم فارس جابهير لهم معنتي قلاتها معرف ثلاثة كن رئينا كانت أبوتاتي كواحد أتي فتحني تم نايزي سبخ جواي نايزي تخافلت نايزي جواي بصولتكم ذكرني حجي نزغنا مها كل ناسي نزن حطو تازيئة أب هنقول ناجرنا كن من لسان كم من خلق نقبر كم فتينينا إتن زي أن ترى عملي سنين تا معرف جاءت ردياتنا الله مالوتي بمتون كلاتنا حجي تنحطو تات نتاعي بلا بقبري حقي زي كونس بخريستوس بإممان مدحانم نمر أي حواري ጳውሎስ نسب قالاتيا انتايلو إيو حديثون هذا اتوما بقبري اتي حق زلو أب كميز بلخونتات يوم زلو كريستوس مرقمنا بموساد انتاي قبره اتحقي نمنتاي علامة إيو وزاقل إيو اتحقي نخندي زاكل جزي وعمت إيو تقنيحو ورستغن كون كانتاي نخن كرسي بخامي إنا ورستغن كون خير نزين حتى تنترى عمليسنا بستخالف متن تا معرف تردياتنا الله مالتي كم توي أبزا معرف زي حواري ጳውሎስ بقبر حقي زي كونس بإمنة كريستوس كم ندحن يقلص ويقول له
بمنفس انت لا جميرهم سلامنتاي بسقا خفصمو كم زدري مالت بأمنت جميرهم بقبر السقا بحبر حقي كفصمو كم زدريو حتى حساس بو نبرة مالتي زخاب غلاتيا سلست حساب كف حارس حساب حموشته زبلو مالتي Thank you. ድሕሪኡ እቲ ሕጊ ስለምንታይ እዩ ዘድሊ ዕላምኡ ኸ እንታይ እዩ እቲ ኣብ ክርስቶስ ዘለና ብጥምቀት እተመስረተ እምነት ብኸመይ ደቂ ኣምላክ ከም እንኸውን ብምግላፅ ይድምድም ማለት እዩ። እቲ መጨረሻ ከምቲ ደንበምናዮ ካብቲ መጀመርታ ጥቕሲ ደላ ብእምነት ዝርከብ ድሕነት እቲ ድሕነት ብእምነት ከም ዝርከብ እዩ። ሕጂ ዓሻታት ይብሎ ንምንታይ ዓሻታት ኢልዎ ባርነት ሕጊ ክምለሱ ስለ ዝደልዩ ዓሻታት ይብሎም። ጠንቆልቲ ወይ ከዓ ካልኦት እዞም ናብኡ ዝወስድዎም ዘለዉ ሰባት ማለት እዩ ካብቶም ሓንጎልኩም ዝተመዘረዘ ኣይሁድ ንዓኣቶም እዩ ከም ዝብሎም ወይ ከዓ ንጁዳይዘርስ ንብሎም እተን ክርስቲያን ከለውሲ ክርስትና እናወሰዱሲ ግን እቲ ባህሊ ናይ ኣይሁድ ክቕፅልዎ ዝደልዩ ማለት እዮም። እዚኣቶም ከዓ ብትምህርቲ ኣቢሉ ነቲ ንድሕነትና ኢሉ ኣብ መስቀል እተሰቕለ ኢየሱስ ናይ ድሕነት መሰረት ዕኡ ገለጽ። እዚ ከዓ ኣብታ ምዕራፍ ሓደ ዘላላ ማለት እዩ ጥቕሲ ሓደ ዘላ ኣቱም ዓያሱ ሰብ ጋላትያ ቀደም ኢየሱስ ክርስቶስ ኣብ ቅድሚ ኣእንቲኹም ከም ስቁል ኮይኑ ተሲኢሉ ነበረ ንሓቂ ከይትእዘዙ ደኣ መን ዓዘምኩም። ሕጂ እቲ መንፈስ ቅዱስ ብኸመይ ከም እተቐበልኩሞ ትፈልጡ ዶ ኣለኹም? ብምንታይ እዮም ተዋሂቦሙ ብኸመይ ኣብኡ በፂሖም ክፈልጡ ኣለዎም። ምክንያቱ ብቐሊል ኣይኮነን ናብኡ በፂሖም ማለት እዩ። ግብሪ ሕጊ ንውሽጣዊ ሰብነትና ከፅርዮ ኣይክእልን እዩ። ግዳማዊ ተግባር ራሕዩ ወይ ከዓ ናይ ደገ ጥራሕዩ ከፅሪ ዝኽእል እምበር ውሽጥና ከፅርና ኣይክእልን እዩ። እሱ ግን ክንፀሪ ንኽእል ብእምነት ክርስቶስ ጥራሕ እዩ። ስለዚ ብመንፈስ ድሕሪ ምጅማሮም ብግብሪ ስጋ ክሳዕ ክንደይ ይኮን ኢኹም ፍጹማት ክትኮኑ ትደልዩ። ምክንያቱ ፍጹማት ክንከውን እንተደኣ ኮይንናስ ብደም ክርስቶስ ተደኣ ኮይኑስ ተደይ ኮይኑስ ብካልእ ፍጹማት ክንከውን ኣይትኽእልን ኢና። ብእምነት ተደይ ኮይኑ ብደም ክርስቶስ ተደይ ኮይኑ ብካልእ ነገር ብምንም ነገር በቲ ሕጊ ፍጹማት ዝኾነ የለን። ድሕሪ ሕጂ እውን ክኸውን ኣይክእልን። ሕጂስ ንምንታይ ኢኹም ናብቲ ድሕሪ ትምለሱ ዘለኹም እዩ ዝብሎ። እዚ ከዓ ዕሽነት ይብሎ። ነቲ ምስ መድሓኒ ዘሕለፍዎ ተመክሮ ናይ ድሕነት ስጉምትን ዕሽሽ ስለ ዝበለዎ ዓያሹ ተባሂሎም ተፀዊዖም። እዚ ከዓ ሰን ኣጎስቲን ዝብሎ ዘሎ ማለት እዩ። እንታይ ይብል ንፀሓይ ድሕሪ ማጥካሲ ሽምዓ ትደሊ ንፀሓይ ፀሓይ እንከላትካስ ወይ ከዓ ከምቲ ቦታትና ድብሎሲ ፀሓይ እንከላ ሽምዓ ምውላዕ ማለት እዩ። ወላታ ሽምዓስ ዋላ ሓንቲ ኣይተብርሃንካን። ስለዚ ክርስቶስ እንከለና ንምንታይ ኢና ናብቲ ሕጊ ንምለስ ዘለና እዩ ዝብለና ዘሎ ማለት እዩ። ምስ ኣመኑ ተሳቀዩ ከመይ ገይሮም እዮም ዝሳቀዩ ነይሮም። እዚ ኩሉ ስቃዮም ከንቱ ድዩ ነይሩ ኣይኮነን። ግን ምስ ኣመኑ ኣምላኽ ኣብ ልዕሊኦም ተኣምራት ክገብር ጀመረ። እዚ ኩሉ ተኣምራት ብግብሪ ሕጊ ድዩ ነይሩስ ወይስ ብክርስቶስ ብምእማን? ካብታ ካልእቲ ጥቕሲ ከዓ ካባኻትኩም እዚ ጥራይ ክፈልጥ ይደሊ ኣለኹ ይሓቶም ኣሎ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ተሓቅሳ ክንሪኣ ኢና ማለት እዩ። ኣብ ዘፍጥረት 15:6 እንታይ ይብል? ብዛዕባ ኣብርሃም ንኣምላክ ከም ዝኣመነን እምነቱ ከዓ ጽድቂ ከም ተቆፀረሉን ተጻሒፉ ኣሎ። እዚኣ ብእግዚኣብሔር ከዓ ኣመነ ንሱ ድማ ንጽድቂ ኮይኑ ተቆፀረሉ እዩ ዝብል። እዚ ድማ ቅድሚ ግዝረት 15 ዓመታት ሕጂ እቲ ሕጊ ከይነበረ ኣብርሃም ፀዲቁ ነይሩ። ብምንታይ? ብእምነት እዩ ፀዲቁ። ሕጂ ንምንታይ ደኣ እዮም ብግብሪ ክፀድቅሉ ዘርኢ ዘለዉ? ኣብ ዘፍጥረት 17:14 እንታይ ይብለና? ዘይተገዝረ ተባዕታይ ስጋ ዕልቡእ ከዓ ዘይተገዝረ እቲ ነፍሲ እቲኣ ኪዳነይ ኣፍሪሳ እያ እሞ ካብ ህዝባ ክትምንቆስ እያ። ቅድሚ ሕጊ ሙሴ ድማ 400 ዓመታት ዝኸውን እዩ ነይሩ። እዚ ከዓ ቅድሚ እቲ ሕጊ እውን እቲ እምነት እዩ ነይሩ። እቶም ናይ ሓቂ ደኣ ደቂ ኣብርሃም እቶም ብስጋ እተወልዱ ዘይኮኑሲ እቶም ብእምነቱ ዝስዕቡ እዮም። ሕጂ ንሕና ደቂ ኣብርሃም ኢና ንብል። ንሕና ግን ብትውልዲ ክንከውን ኣይንኽእል ኢና። ንሕና ኣይሁዳውያን ኣይኮንና። ንሳቶም ግን ኣይሁዳውያን ስለ ዝኾኑ ደቂ ኣብርሃም ኢና ይብሉ። ደቂ ኣብርሃም ግን ኣይኮንኩምን ይብሎም ጎይታና ኢየሱስ ክርስቶስ። ምክንያቱ ደቂ ኣብርሃም እንተትኾኑስ ናይ ኣብርሃም ግብሪ ወይ ከዓ እምነት መሃለወኩም ነይሩ። ንስኻትኩም ግን ደቂ ዲያብሎስ ኢኹም እዩ ድብሉ።
كمت أبراهام نأملاخ آمنوا እሞ ጽድቂ ኮይኑ ተቆጽረሉ ዝብል እምበኣርሲ እቲ መንፈስ ዝህበኩም ኣባኻትኩም እውን ሓይሊ ዝገብር ብሕጊ ድዩ ወይስ ብምስማዕ እምነት እዩ? እዚ ከዓ ብእምነት ምዃኑ ኣብተን ሕቶታትና ከዓ ሓንቲ ትምልሰ ማለት እዩ። ኣምላኽ ብሕጊ ኩሎም ኣሕዛብ ምድሪ ከም ዝባረኹ ዘይኮነስ ዘርኢ ኣብርሃም ከም ዝባረኹ ጥራይ እዩ ዝገልጽ። ኣምላኽ ብሕጊ ኩሎም ኣሕዛብ ምድሪ ከም ዝባረኹ ዘይኮነስ ዘርኢ ኣብርሃም كم زبارخو راي يزقال تزخاب ذا فترة 12 10 شمنت 10 شمنت أسران كلتنا 10 شمنت لنا أكن ميهمون الله تريو تخليهم جن حنت خاباتن نزاربكم كبارخوكم نز رقمكم دما كرقمو إيه نزبارخك كبارخو إيه نزرقم كارما خرقم عليك كل مدري دما بأخا كبارخو إيه بما نازع بأبونا أبراهام ولد أبراهام كن كون مالتي إتا أباخا اتبل قال أب زرقا مالتيو إتوم كماخا أب زرقا زأمنو زبارو خيوم نحنا خا نابتي حارقناتو حيزنا انتر أخينا مالتيو ناب كريستوس انتر تتسجعنا يزي نركب نخيلنا مالت امنت ناي برختن دحناتن اتمرح مقد اكوا انت خونت حقاقن نامرقم زوسد من قدي ايو يبلنا اتي أم متحف حقي تتحفه زي صنعو زبل كله كفصمو زي كل رغم يكون تباهيلو تصحيف له اذا اب زداغم 16 تصحيفلنا له نقالات زي حق زي زغبرو زي صنعو رغم يكون كل حزب دما امين بله تقبلوا يا امين يلغن زي صنعو ولا حدا يلا نخلو اتحقي كحلو زخيل ولا حدا اينبرن سلازي كل سب اب تحتي مرق حقي انيرو امو بيناي من قدي كتمرت تدلي الله برخدو ويس مرقم أب غلاطيا 13 تدلخ أنت أتبلنا نفس وكف نتي أما تصحف حقة تصحف زلو كله قبرو زيت صنع رقم يكون زبل صحف يمو بتم كاب قبر حقي زبولو كلهم أب تحتي مرقم يوم زلو تا بالعلي عبد الله زغل سنين انت رأى خمس خوينوسي انت رأى امون عنه أب انبقم كلتا 4 انتاي بلنا اتي صادق بأمنات كنبر دا امبر قبر حق خفتم كم زي كل مسكرة اتي صادق بأمنات كنبر دا امبر قبر حق خفتم كم زي كل مسكرة اتي حقي بزعبا اتي كريستوس مؤمن زي كونس بقع ما انت خخون كتقبرو زقبعكا قبرتات ايو زغلت زخا أب زرباوين 18 لنا حقتاتي فردتاتين حلو اتيز قبرو سبو هياو يخون أنا إزقابهري يبلغنا أب زداقم 13 كا تنتقلو زلو كله أب اتساقل زبالة كله رغم إيو ويتانان مرحينا إيوس كريستوس مئنت حاتياتنا تساقلي نسو ديكوانا جن نسو رغم تبحيلو بحاتياتنا ناتنا معلتي نتريس أشعو معلتي دقا قبرو امبر أب عنجيتي أي حدر اتي تساقله بإزقابهر الترقم إيو أمو نتا إزقابهر أملاحكا نرستخا زهبكا مدري أي تركسا سلازي قويتانا أم مسكال مستساقله نقلاتنا أب تحت مرقم زلنا زنبرنا ولا نمدحر حجون زولادو نببجاو مرقم كونه تمرقمنا بعلو تشكمو أدانا تفرلنا مالتي مرقمة حقي نأحزاب برخت أبراهام نخير خبو أنكفتي يخونم يونيرو جن كريستوس مسمته بقو دحينو مالتي نابتي ناي تقاد احنا كبصحو كيلوم كريستوس كابزي مرقمزي مس تبجونا شعو ايو اتي أفدق دحنات زتخافته اتوم أمنتي كم منفس برخت تقاخ رخبو خالو أب غلاطيا 13 حدون جناخي تصادق بأمنت هياو كوينو كنبر يومو بحقي أب قدم أملاك حدا أبقى كم زي صدق جهود إيو بحقي كنصدق كم زي نخأسي مما ليسو ينقرلنا اللو مالتيو أحوات زبلوم دبلوخ أزياتهم سم عشاتات كأ يبهالو حنسا أحوات بلوم حنسا عشاتات بلوم نمنتا إيدي ناب حقي ملوس دل اتينا أبراهام مبصع كاب زتولد 430 عمد صنيحو توهاب حقي نتي أملاك مس أبراهامن زورؤون زآتو
كيدانن مبصعاتاتن بأمنت كم زفتصمو جبره حجتي حجسي نمنتا يصنيحو زبل افتن حتوتا دلاون ملس خنري الا انا مالتي زرء خبل كله زرء يلي تزاريبو زرء تاتا يكونن بزي خبل كله خا جن ايهود كملكت يخيل ايو زرء تاتا ترى خوينو تم ايهود يوم زرء ترى خوينو جن من كم زخونه كنري انا مالتي اب غلاطياون 16 تصحيفاتنا لا زرء سلازبلنا جن نحد سبي اسو خا كريستوس እዩ ዘመልክት ነይሩ እቲ ሕጊ ነቲ መብፅዓ ክድምስስ ዝኽእል እንተ ኮይኑ እቲ መብፅዓ ዋላ ሓንቲ ፅልዋ የብሉን እቲ ሕጊ ነቲ መብፅዓ ክድምስስ ዝኽእል እንተ ደኣ ኮይኑ እቲ መብፅዓ ዋላ ሓንቲ ሕጊ የብሉን ምክንያቱ ቅድም መብፅዓ ተዋሂቦ ንኣቦና ኣብርሃም ድሓርቲ ሕጊ መፅዩ ንዑ ክድምስሶ ግን ኣይከኣለ እቲ ርስቲ ኣብ ሕጊ ተመስረተ እንተ ኮይኑ ደጊም ኣብ መብፅዓ ተመስረተ ኣይኮነን ግናኸ ኣምላኽ ነቲ ርስቲ ዝሓቦ بحق زي كونس بتحسا مخانو نتصوري زي أخا أبتا 18 أبنجبنا لنا مالتي أملاخنا تحق زي حابو رأى مو سلمنتاي أنت كابتن حتوتاتنا زي اتزر إيك صعب زمتس بسر أبسانا كان قصت كان قصع إلي إيو تغنيه مالتي ملاأختن موسى منغونياتات كوينوم نتحق حابو منغونيا أم منغ خلطة إيزالو إزي جزيزي ببولي كيران زنبر خوناتات كأ كم زي يميرو نحنان أملاخن أما أكلنا خا وي مونغنيا زنبرنا أنا مستهز بزنبرة كأ موسى يميرو مالتي أب حدش كنا جن أملاخ سبكون مسؤول ما حدنت كم زهلونا جبرة نسون نحنا حدينا هجي أمونغنا ولا حدي بلنا سلازي كلت نس مونغنيا زي كوناس نحنا حدا خوينا كابتي حدا خا كنا كابتناتو خا حدا جبرنا مالتي سلازي عندنا أمونغنان أمونغ أملاخن مونغنيان كانوا ندلين سلمنتا إيه ترى أنا بتحق تمارسنا عندنا مونغنيا أنا ندلنا مالتي يتحقق مس مبصعات أملاخ زصارر عين برن يقداس نتهم زأمنو يتي بإيسوس بأمنات التأتوا مبصع حساب زفتسم يقصصن يقصعن نبره سو يتحققون نحنا كم توهبنا هنقبرو كم دلينا إذا أنا قلنا له حقي أيدلني مالت أيكون حقيقين كتصدق أيكلني قدسات مصحفتي كله حقن تبلين كيدان معرتي بملؤ بزخاء التدرت يونيرو معناته كنفصمو سلازي نخل درت ينيرو كناتات حاتياتنا مدحاني كم زيد لنا بحقي ويكا بقطعنت ويكا كندحن كمالا كم زي كل يقلصلنا اتحقسي كنمالو كم زي نخل يقلصلنا مالتي سلازي اتم بخرجت زامنو بقع ويكا ملو دحنت كلهم ايو من كندحنن ويكا انا بقع امنت كلنا انت دا خوينو خاني نحنا اب كريستوس كنامن لنا مالتي the only way to get into heaven مالتي جبرنان سرحنان بفقرن ناتنتن زي كونس بفرهي تتنققنا نحلو نيرنا علامات حقي اب كريستوس نخن امن كمرحنا ايو بامنت بمنفساو مداي مس بسلنا ابتي تحتي حلاوه حقي اين خونن اينا كريستوس لزفكرنا قلنا انا انتهي بنا نصا مرجع هيبنا مالتي كمزي زبحل يلن نصا مرجع كنصعبو تدلينا بحيلي ايغوتناني ግን ክንصعبو خا يدلينا ስለዚ خا بامنت ما انت كنصن دقسي ناب كريستوس كبصحنا اتي حقي قصعينا هونه امنت اسمصت غنا دقيم تحت قصعي ايكونن تحت محارينا دل حجي نحنا بقبر حق زي كونس بامنت دق املاخ اتم بخريستوس تطمقنا بناي امنت تكبار نخريستوس نلبسو عليتنا صوتانا ማሕበራዊ ደረጃና በዘይ ገድስ ድኾነ ይኹን ደቂ ኣምላኺና ብእምነት ደቂ አብርሃም ስለዝኾንና ወረስቲ እቲ መብፅዓ ኢና እዚ ከዓ ኣብ 26 27 ደለዋ ማለት እዩ ብክርስቶስ እተጠመቅኩም ዘበልኩም ንክርስቶስ ለበስኩምዎ እሞ ብእምነት ብኢየሱስ ክርስቶስ ኩላትኩም ውሉድ ኣምላኽ ኢኹም ይብላና ክብርን ምስጋናን ንእግዚኣብሔር ኣምላኽና ይኹን ተናይ መጨረሻ ደላ እዚኣ ከዓ ታረቋሒት ወይ ከዓ ቀንዲ verse بحال نايتا chapter مالتي اتينا ابراهامن نزورون التنغره تسفا دما نحاده كم زبحال
ንዘርእኻ ንሱ ከዓ ክርስቶስ እዩ እምበር ንብዙሓት ከም ዝበሃል ንዘርእቲ ወይ ከዓ ኣይበሃልን እዩ ናይ ክርስቶስ ካብ ኮንኩም ደጊም ዘርኢ አብርሃም ኢኹም ከምቲ ተስፋውን ወረስቲ ኢኹም ይብለና ክብርን ምስጋናን እግዚአብሔር አምላኽና ይኹን ጽኒልኩም ስለሰማዕኩም ከዓ ኣብ ትገብሮ ኩሉ ጸሎት እግዚአብሔር ጽን ኢሉ ይስማዕኩም ይغنيልኝ አቤ መርጌታ ቃለ ሕይወት የስማዓልና ሓውና መምህርቲ ማርያም ዘመን አገልግሎትኩም ይባርክ እግዚአብሔር ነቶም ሰማዕና ከዓ ቃለ ሕይወት የስማዓልና ሕራይ ካብ ዝቐፂልና ናብ ናይ መዝሙር አገልግሎት ኢና ክንሓልፍ ሓብትና ሙሉእ ኢትካ ሓፍ ኣቢል ክለኺ እሺ በስመ አብ ወወልድ ወመንፈስ ቅዱስ ሓደ አምላኽ አሜን ገና ከሎ ጠንቅቐኒ ሬታ ኣብ ሓጢኣት ወዲቐ ከይሳቐ መገዲ ኣርንቦ ካይዳ እለት ትብል መዝሙር ከዘምር እግዚአብሔር ይሓግዘን ጸሎትኩም ገና ከሎ ጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳ ኢለ መገደይ ኣርንቦ ኣካይዳ ኢለ ብርሃን በሪሁለይ ናብ ኣምላኽ ቀሪበ ካብ ጸጋ ኸጉድል ትፈታኒ መጸ ንኽልተ ጠሚተ ልበይ ተኸፊሉ ንስጉም ተያጽንዕ ንመገደይ ሓሉ ገና ከሎ ጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳ ኢለ መገደይ ኣርንቦ ኣካይዳ ኢለ ኣብ ኩሉ መገደይ ክሓስብ ንዓኻ ቃልካ ዘይልወጥ እሙን ጎይታ ኢኻ ከምቲ ዝበልካኒ ኣቕንዕነ ካይዳይ ኣባኻ ክጸንዕ ኣብቲ እሙን ጎይታይ ገና ከሎ ጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳ ኢለ መገደይ ኣርንቦ ኣካይዳ ኢለ ጎይታዬ ካብ ርእሰይ ኣይኮነን መገደይ ስጉምተይ ከቐንዕ ዓቕሚ ከም ዘይብለይ እዚ ተረዲኤ መጺኤ ናባኻ ንመገደይ ሓሉ ጎይታይ ሓደራኻ ገና ከሎ ጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳ ኢለ መገደይ ኣርንቦ ኣካይዳ ኢለ ሰንከልከል ኣብዚሐ ከይመሉቕ ካባኻ ዓይነይ ክፈተለይ ድኻመይ ገሊጽካ ክሳብ ሕጂ ኣለኹ ተመስገን ኣምላኸይ ንፈጸምታይ ጽብቕ ከምቲ ብጅማረይ ገና ከሎ ጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳ ኢለ መገደይ ኣርንቦ ኣካይዳ ኢለ ገና ከሎ ጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ
أكايد هايلة مجدي أرنبو أكايد هايلة ስለ መዝሙሩ ስለ ቃላቱ እግዚአብሔር ተመስገን ይሁን። አሜን ተዋበን አሜን አሜን አሜን። ዝማሬ መላእክቲ ውዳሴ መላእክቲ የስማዓልና ሀብትና ሙሉ ዝምርሉ የንብርኪ ብሓቂ ገና ከሎ ሃጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣኻይዳይ እለ ሰለስተ መልእኽቲ ኣለዎ። እዚ መልእኽቲ እዚ 4 መልእኽቲ ኣለዎ። ገና ከሎ ኣጠንቅቐኒ ገና ከሎ ኣጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣኻይዳይ እለ። እዚ ስነ ስርዓት ናይ ዝንነብረሉ ዘለና ሃገር ናይ ምንቅስቓስ ኣቐዲሙ ንዘሎ ኩነታት ኣብ ቅድሜኻ እንታይ ከም ዘሎ ኣቐዲሙ እግዚኣብሔር ገሊፅሎምሲ ዝወደቐ ንብረት እንተልዩ ጠጠው ዝበለት መኪና እንተልያ ዝተጋጨዋ መኪና እንተልየ እንታይ ዓይነት ምግጫው ከም ዘሎ ዝኾነ ወዲቑ እንተሎ ኣቐዲሙ ከምዚ ብቅድሜኻ ፀንሓሎ ኢሉ መጠንቅቕታ ይህበካ እሞ እቲ ንዑ ዝተኸታተሎ ከዓ ካብቲ ዝመፅእ ኩነታት ይከላኸል ማለት እዩ። ስለዚ ገና ከሎ ኣጠንቅቐኒ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣኻይዳይ እለ ኢሉ ኣቐዲምካ መለበም ምርካብ ወለድና ክምስሉ ከለዉ መለበምን ናይግበርካ መለበምን ኣይኽላእኻ ይብሉ። ኣብ ቅድሜና ንሪኦ ቀዲምና ንሪኦ ጽቡቕ ኮነ ሕማቕ ኩሉ ክንመሃረሉ ከም ንኽእል እዩ። ስለዚ ተቐዳመይቲ መልእኽቲ ገና ከሎ ኣጠንቅቐኒ ናብ ሓጢኣት ክኸይድ ናይ ሓጢኣት ሓሳብ ከይሓስብ ናይ ሓጢኣት ዘረባ ከይዛረብ ናይ ሓጢኣት ስራሕ ከይሰርሕ ቀዲምካ ኣጠንቅቐኒ። ምክንያቱ እንደዘየጠንቂቕካ ብሓጢኣት ክወድቕ እየ ብሓጢኣት ትወዲቐ ከዓ ኣብ ስቃይ ክወድቕ እየ። ስለዚ እንታይ ኢሉ መገደይ ኣርንቦ ኣኻይዳይ እለ ኢሉ ብዙሓት እግዚአብሔር ኣኻይዶኦም ዝኣለየሎም ኣብ ቃል እግዚአብሔር ንርዳእና እቲ ግዜ ናይ ጉባኤ ስለ ዝኾነ ናብ ጉባኤ ይህቦ ኣለኹ እሞ እቲ መዝሙርና ምስ ቃል እግዚአብሔር ነተሓሕዞ ራይ ሓውና መምህርቲ ማርያም حراي كساب تدالو خاب تنبيت إرمياس معراف 10 قصر 23-24 كان ببيه قويتاي مقدسب كاب رؤسو خمزي كونه اتزملالس ونس وقامي وخقنع عاقم خمزي بلو افلت اللخوين قويتاي مقدسب كاب رؤسو خمزي كونه اتزملالس ونس وقامي وخقنع عاقم خمزي بلو فلت اللخو قويتاي قصعني جناخ بلك عدا من انت خيت فانس بقطعها ايكونن قويتاي قصعني جناخ بلك عخون تمي مقدسب كابروس خمزي كونه اتزم على لسون سقوم يخقنع عقم خمزي بلو افلت الله خوي سلغالاتو እግዚአብሔር ዝተመስገነ ይሁን حراينا بخاتكم حراينا بጉባኤ መዝሙርና ምስ ቃል እግዚአብሔር ነተሓሕዞ ኩሉ ግዜ ኣብታ ናይ መዝሙር አገልግሎትና መጀመርያ ዝተዘመረ መዝሙር እንታይ ይብል ነይሩ ካልኣይ ከዓ መሰረቱ ኣብ መጽሓፍ ቅዱስ ኣብ ብሉይን ሐዲስን ሳልሳይ ከዓ ንዓይ ከለማዓንቲ እዚ መዝሙር ንዓይ እንታይ ኢልና ምስ ይወድና እናተሓሓዝና ክንሪኦ እዩ إرمياس معرف 10 قصر 23-24 تنبيت إرمياس
مزمور داويت أسران حموشتن فقدي 4 فقدي حموشتن مساعد كوين تسمعني هو እግዚአብሔር ጎደናታትካ ፍልጠኒ መገድታትካ ኣመሃረኒ ንስኻ ኣምላኽ ምርሓኒኻ እሞ ብሓቂኻ ምርሓንን ኣስተምህረንን ኩሉ መዓልቲ የፅበየካ ኣለኹ ዝብል 4:5 ቃለ ሕይወት የስማዓልና ራይ ካልኦት ገና ከሎ አጠንቅቐኒ ገና ከሎ አጠንቅቐኒ ጽቡቕ ብጣዕሚ ጽቡቕ ራይ እንታይ ዳ ኩላና ስቕስቕ ኢልና እዛ መዝሙር ከቢዳ ድያ ኣቦና ሂወቴ ራይ ህይወት ሓብተይ ክፍትኒ ኣይዶኖ ምስኣት ኸይድ ቁርብተይ ከማ ኮይና ተሰሚዓትንላ ኩሉ ግዜ ሲ እቲ ሓጢኣትና ከነብል ከም ዘለና ከነዝተባሃለሉ ከም ዘለና ኢለ እየ ዝግምታ ኣም ሶሪ ዶንጌ እያቴ ቀዳማይ ዮሃንስ ካብ 7:10 ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግን ነንሕድሕና ሕብረት ኣሎና ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣት የንፅሃና እዩ ሓጢኣት የብልናን እንተበልና ንርእስና ንጥብር ኣሎና እቲ ሓቂ እውን ኣባና የለን ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ኣብ ኩሉ ዓመፅ እውን ከንፅሃና እሙንን ጻድቕን እዩ ሓጢኣትና ሓጢኣት ኣይንገብር ኢና እንተበልና ሓሳዊ ንገብሮ ቃል እውን ኣባና የለን እታ ኣንፅሃኒ ክትብል ከላሲ እዚ ኩሉ ሲ ምስኣ ኮይና ትኸይድ ክንፀንህ እንተ ኮይንናስ ንኣምላኽ ከምዚ ኢልና እቲ ሓቅስ ክንገብር እቲ ሓቅስ ከነዘንቱ ከምኣ ኢለ ኣስተንቲነ እያ ሓጢኣት የብለይን ክንብል ኣይንኽእልን ኢና ንኸምኡ ኢልና ክንልሙኖ ከንፅሃና ኢለ ብኸምኣ እየ ክስታይ ገይርያ ነዚኣ ብጣዕሚ ጽቡቕ ቃል ህይወት የስማዓልና ሕራይ ኣበይ መልአከ ሰላም ማቴዎስ 24:25 ቀሪቦምልና ኣለው بلوك اسمعني ማቴዎስ 24:25 أي ماتيوس 24:25 إنه أقدم نجركم قتلوا أبن قتلوا إنه أبرخالو انتبلكم أيتوسو أبيتالو انتبلكم وين أيتؤمنون بركي كم براق بريقو كسع مقراب كم زرقة مساعات ود سبكا كم كخون إيو أبتجن بي زلو أموراتات كا نابو كابو أيام الهوت يسمع لنا ناي بحكي ገና ከሎ አጠንቅቐኒ ምናልባት ሕጂ መፅኡ ኣምላኽ ባዕሉ መልኣኽ ልኢኹ ክዛረበና ከይንፅበዮሲ እግዚኣብሔር ሓንሳብ ዝዛረብ ክልተሳብ ዝዛረብ እግዚኣብሔር ኩሉ ክሻዕ ይዛረብ ኢሉ ነቦና ኣዳምን ሄዋናን እንታይ ኢልዎም ካብዚኣ ከይትበልዑ ካብዚኣ እንተበሊዕኹም ከዓ ሞት ክትሞቱ ኢኹም ንቃኤል እንታይ ኢልዎ ሓጢኣት ትቃፀወካ ኣላ ንስኻ ግን ከም ትስዕራ ግበር ሓጢኣት ግን እንታይ ትገብረካ ኣላ ትቃፀወካ ኣላ ስለዚ ሸለል ኢልና ክንርአ ተቐዳመይቲ ገና ከሎ ኣጠንቅቐኒ ኩለን ተጠንቀቑ እንሆ ኣቐዲመ ነጊረኩም ኣሎ ምስ ኮነ ምእንቲ ክትኣምኑስ ስለ ቃላቱ እግዚአብሔር ዝተመስገነ ይሁን
حراي كاب قبعة زمس اللونا من أبغون ساقركم كسباتهم بتليفون دسردو مالتي مزمور داويت سالسان كتاب فقر شمونته أنا كمهرك نتا تغدر لا مقدر دما كريئك إيه عينين أبها أبيلون كمخرك إيه كمون داويت مزمور داويت 119 فقدي 105 قال كان إجري مبراهتي لما قد برهان إيو يا أخلا مثلا سلقالات وجزابير تمسجنا يهون راي جنا خلو أتنكغني أبحاتيات وديغة خيساقي كل جزية تقالوه بي يتقال لب أملاخ داويت أب سيد سبايك خير كله أب حق موسى جميريو يتوهر هذا بئسي تبئسي تباهلو تصحيفو مالت جنا خلو أتنكغني أبحاتيات وديغة خيساقي مقدي أرنبو أخايداي إليل بلعام متي هابت برخت ذهبو እግዚአብሔር مرق يمو እግዚአብሔር نزمرقو አይተርገም ምዞም ሰባት ዚኦም ከዓ አይትኺድ ኢልዎ እግዚአብሔር በለዓም ግን ነቲ ዝተዋህቦ መጠንቀቕታ ክጥቀመሉ ይከኣለን እግዚአብሔር አይትኺድ ኢልዎ ደጊሞ በታ ተጻዒንዋ ዝነበረ አድጊ بهام صعنت أدقي بقال سب تزاربت نعشنت نايت نبي خا عقتت إل كابز زعب تأمر كابز زعب متنقطع يلن مرقا ما يروقمو مني أملاخ كي تروقمو ميلني يقلنا توم هزب خط فعل كايت جنزب تريها بني لخا أنا أمو داتا نناي عسران حموشتن شح من إسيات تفات بدم تحتا تخوين خابز خمز سور الناين جنا خلو تنكغني أبحاتيات وديغة خيساقه مقدي أرنبو أخايداي الليل سلام مزمور እግዚአብሔር ዝተመስገነ ይኹን ብዛዕባዝ መዝሙርና ዝኾነ ሓሳባት ተልዩ ቅበለኩም እየ ዝኾነ ሓሳባት ተልዩ ከዓ ናብቲ ኣርእስትና ክንከይድ ምናልባት ድሕር ኢልኩም ዝኣተኹም ተልይኹም ሓውና መምህር ተኽለ ማርያም ካብቲ ናይ ሎሚ ዝተነበ መልእኽቲ ሐዋርያ ቅዱስ ጳውሎስ ናብ ገላትያ ምዕራፍ 3 ኣዝዩ ኣሻማዊ ዝኸውን ንብዙሓት ሰባት ዘዳናግር ኣርእስታት እዩ ሐዋርያ ቅዱስ ጳውሎስ ኣልዒሉ ምክንያቱ እንታይ ዝብል ዘሎ ተቀዳማይ ብሕጊ ዶ ብእምነት ብንጹር ክጥቀመና ምእንቲ ኣብ ክልተ ጫፋት ማለት እዩ ገለ በቃ ኣሚነ ምስ ኣመንኩ ጸዲቀ ግብሪ የድልየኒ ስራሕ የድልየና ዝብሉ ናይ እምነት ጉጅለታት ኣለው ገለ ከዓ ብጾመይ ብጸሎተይ የዝድሕን ኢሎም ኣብ ጻምኦም ዝምክሑ ኣለው ብቃል እግዚአብሔር ግን ቤተክርስቲያን ግን ድሕነት እንታይ እዩ ትዋጋ ዘይክፈሎ ዋጋ እንታይ እዩ እቲ ዋጋ ዝተኸፍለሉ ኣማኒ ክፈርዮ ዘለዎ ፍረ መንፈስ ቅዱስ ከ እንታይ ይመስል ብቃል እግዚአብሔር ከምቲ ሓውና መምህር ተኽለ ማርያም ዝገለጹልና ካልኣይ ሕግን ተስፋን ኢሉ እዚአን ኣጸቢቕና ክነስተብኣለለን ሕግን ተስፋን እንታይ ምርኻብ ዘለወን እንታይ ዝፈላለየን ምክንያቱ ሎም እንተዳ ሓሊፍና ኢና ማለት ከይተረዳእና ከሎ ሓፊርና ወይ ሓኒኽና ወይ ተሰኪፍና እንድሕር ሓሊፍናዮ ሎሚ በዛ መምህር ዝገለጹልና እንታይ ሕግ ብዛ ምዕራፍ እዚኣ ተስፋ ኸ እንታይ እዩ ተስፋን ሕግን ከ ብምንታይ እየን ዝተሓሓዛን ኣብ መወዳእታ ሕጊ ንምንታይ እዩ ተሰሪዑ ኢሉ ሕጊ ዝተሰርዐስ ንምንታይ እዩ ሕጊ ዝተሰርዐ ንመፍረስቲ ሕጊ ኢሉ ኣሎ ከምዚ ናይ ሎም ዝረኣናዮ እዚአን እየን ተን ሰለስተ እሞ ካብዚ ዘንበብናዮ ዘስተንተናዮ ንጉባኤ ናይ ጉባኤ እቲ ግዜ ንጉባኤ ናብ ጉባኤ ወፍዮ ኣለኹ
حواري قدس باولوس بتبصيحمو ዝነበሩ ጸጋ ይጀምሩ ዘሎ ማለት እዩ حواري باولوس ስለምንታይ ዳ ብጸርፊ ጀሚሩ ኢልና ክንሓስብ ንኽእል ኢና ኣቱም ዓያሱ ሰብ ገላትያ እዩ ዝብሎም ምክንያቱ ኣቦታ ተግሳጽ ኣቦታ መግናሕቲ ምቅብጣር እንድሕር ዳኣትዩ እቲ ዕዮ እግዚኣብሔር ትምህርትን ስብከትን ይለምስ ኢሉ ስለዚ ኣቱም ዓያሱ ሰብ ገላትያ ኢሉ ከምኡ ዝብሎም ዘሎ ከዓ ቀደም ኢየሱስ ክርስቶስ ኣብ ቅድሚ ዓይንትኹም ከም ስቁል ኮይኑ ተሳኢሉ ነይሩ ኢሉ ወንጌል ክቕበሉ ከለዉ ናብ እምነት ክርስትና ከኣቱ ከለዉ حواري قدس باولوس ጽቡቕ ገይሩ እቲ ዝተሰቕለ ክርስቶስ ኣብ ልቦም ስኢልዎ እዩ ቀደም ኢየሱስ ክርስቶስ ኣብ ቅድሚ ዓይንትኹም ከም ስቁል ኮይኑ ተስኢሉ ነበረ እዩ ስቕለት ክርስቶስ ትርኢ ነይርኩም ኣይኮነን ዝብል ዘሎ እዩ ልብኹም ኣብ ክርስቶስ ትስቁል ክርስቶስ ኣብ ልብኹም እዋ ንሓቂ ንኸይትእዘዙ ደኣ መን ዓዘመኩም እንታይ ማለት ይምዕዛም ምናልባት ኣብቲ ንሓልፎ ክርስቲያናዊ ገድሊ ብድድልና ካብ ዓራት ብድድልና ክንትስእ ከለና በስመ አብን ወልድን መንፈስ ቅዱስን ሓደ ኣምላኽ በስመ አብ ወልድ ወመንፈስ ቅዱስ ሓደ ኣምላክ ኢልና ኢና ንጽልል ዋላ ንምለይቲ ዋላ ንባዝሩም ክንከይድ ማለት ከምኡ ኢልና ክንትስእ ከለና ክንጽልል እንዳሓሰብና ከለና እንድሕር ዘይጸሊና እንታይ ኮይንና ኣለና ማለት እዩ እቲ ዓዛሚ ዓዚምና ኣሎ ማለት ንሳ ያስሩሑ ማለት ሓንቲ በስመ አብ ክንብላ ዝነበርና ንዓኣ ዓዚሙ ከይበልናያ እንተ ደኣ ሓሊፉ ነዊሕ ስጉምቲ ናብቲ ንሱ ዘለዎ ወሲድና ኣሎ ማለት ስለዚ ንሓቂ ከይትእዘዙ ደኣ መን ዓዘመኩም ስለ ቃላቱ እግዚአብሔር ዝተመስገነ ይኹን ምስጢርን ትርጉምን ጽቡቕ ገይሮም መምህርቲ ክማርያን ገሊጾምልናዮም ሕጂ እንታይ ኢና ነስተንትን ዘለና ምስ ህይወትና ንድሕሪት ተመለስናሉ ዕርፊ ሒዙ ንድሕሪት ዝምለስ ንዓይ በቅዕኒ ኢሉ ዓመ ከምዚ ነይረ ቅድሚ ዓመ ከምዚ ነይረ ትማሊ ከምዚ ነይረ ቅድሚ ትማሊ ከምዚ ነይረ ሕጂ ዝደለ ኣምላኽ ማለት ቀደም ኢየሱስ ክርስቶስ ኣብ ቅድሚ ዓይንትኹም ከም ስቕል ኮይኑ ተስኢሉ ነበረ ንሓቂ ከይትእዘዙ ደኣ መን ዓዘመኩም ኣብ ዝሓለፈ ግዜና ንወንጌል ገዲፎም ናብ ኦሪት ክምለሱ ዝዕገርግርዎም መዕገርገርቲ ከም ዝነበሩ እሳቶም ከዓ ኣሕዋት ሓሶት ምዃኑ ይገሊጹ ካባኻትኩም እዚ ጥራይ ክፈልጥ እደሊ ኣለኹ ብሕጊ ዶ ወይስ ብምስማዕ እምነት ኢኹም መንፈስ ቅዱስ ዝተቐበልኩም ከጥምቖም ከሎ ብወዲ እግዚአብሔር ዝኣመነ ኣሚኑ ዝተጠምቀ መሰል ውልድነት ኣለዎ ካብ ኣብራኽ ስላሴ ይውለድ እዩ ኢሉ ምስ መሃሮም እዚ ኣሚኖም ምስ ተጠመቑ እንታይ ኮይኖም እዮም መንፈስ ቅዱስ ተቐቢሎም እዮም ስለዚ ካብዚ ኩሉ ክብረት ካብዚ ኩሉ ደረጃ ንታሕቲ ክወድቁ ይሪኦም ስለ ዘሎ እዩ ዓያሹ ሰብ ገላትያ ዝብሎም ንዓና ከዓ እንታይ ኢልና ኣብ ዝባን ናሕሲ ዘሎ ገለ ኸውርድ ኢሉ ንታሕቲ ገለ ኸምፅእ ኢሉ ንታሕቲ ኣይውረድ ኣብ በረኻ ዘሎ ከዓ ንገዛ ኣይመለስ ንሃ ቀዲኹከ ነጊረኩም ኣለኹ ኢሉ ኣብ ቁፅሪ 3 ክሳዕ ክንዲ ዝዶ ኣያሲኢኹም ብመንፈስ ጀሚርኩም ሕጂ ዶ ብስጋ ክትፍጽሙ ትደልዩ ኣለኹም ብዙሕ ግዜ ኣቦታት ቅዱስ ቤተ ክርስቲያን መወዳእታና የጸብቐልና ኢሎም ይጽልዩ ኣምላኽ መወዳእታና የጸብቐልና ኣብ ታሪኽ ይኹን ብዓይንና ንሪኦ ዘለና ብዙሓት ሰባት ብመንፈስ ጀሚሮም ዓለም ንዓና ይትኸውን ኢሎም ሓዳርን ውላድን ርስትን ጉልትን ገዛ መኒኖም ብድሕሪኡ ግን ብዘይጠቅም ቀንጠመንጢ ብዓለም ተሳሒቦም ዓለም ኣውዲቓቶም ኣብ ሓጢኣት ጠንቀላዕላ ክብሉ ዓለም ክትሪኦም ካብዚ ዝዓቢ መምሃሪ የብልና ንዓና ማለት ብመንፈስ ጀሚርኩም ዶ
بسقا كتفصمو تدليو اللهم نخنتو انت خوينس كندزز أكل مكرا نخنتوس أجابكم تان ملختو زيني نابزن 4 ينزلوا بدحريو نزنز إلو انزلعيو كبرهن هواري قدس باولوس مالتي سلازي ناباخاتكم كابز استنتنايو كابز زنببنايو كابز تردعنا ويانبيبنا مردع زقمنا انتلو حجون تكزينا يقبعي ناب قبعي يملسل له رايح هنا دكتور كفلاي እሺ አቦና ይቆንያለይ መምህር ተኽሉን አቦይ መርጌታን ገሊጽኩም ላይኹም ግን ቅርብ ሓሳበይ ንምክፋል ብምባል ካብ ቁፅሪ 5 ክሳብ 7 ዘሎ ከምቲ አብርሃም ንአምላኽ አመነ እሞ ጽድቂ ኮይኑ ተቆጽረሉ ዝብል እምበኣርሲ እቲ መንፈስ ዝህበኩም ኣባኻትኩምን ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት እምበኣርከ እቶም ካብ እምነት ዘበሉ ንሳቶም ደቂ አብርሃም ምዃኖም ፍለጡ ንአምላኽ አመነ እሞ ጽድቂ ኮይኑ ተቆጽረሉ ንአብርሃም ከም ናይ እምነት አቦና ኢና እነኽብሮ ናይ አቦና አብርሃም እምነት ከዓ ንትእዛዛት እግዚአብሔር ብምትግባር ዝተመስከረ እዩ ካብቲ ምዉቕ ቤቱ ናብ ስደት ንኽኸይድ ነቲ ሓደ ወዱ ንኽስውእ ክእዘዝ ከሎ ነቲ እተኣዘዞ ንኽፍጽም ብእምነት ጸኒዑ ግብሪ ኣካል ናይ እምነት ክኸውን ከም ዘለዎ ንምምሃር ከዓ ከምቲ መምህር ተኽሉ ዘቐስሉና ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሃንስ ምዕራፍ 8 ቁፅሪ 39 ውሉድ አብርሃም እንተትኾኑስ ግብሪ አብርሃም መገበርኩም ነርኩም ይብል ስለዚ ኩሉ ግዜ ተታሒዙ ዝኸይድ እዩ ግን ከም ዝተምሃርናዮ ከዓ ብተግባራትና ፍጹማን ኣይኮናን ጉድለት ኣለና ስለዝኾነ ከዓ ብእምነት ብጣዕሳን ብንስሓን ናብ ክርስቶስ ናብ እግዚኣብሔር ኣምላኽ ንልምን ንጽሊ በቲ እምነት ከዓ ንስኹም ከም ዘድሕነና ይቕረ ከም ዝብለልና ተኣሚና ንመላለስ ግን ኣሚነ ጥራይ ኢልካ ምኻድ ኣጋንንት እንተኾኑ እውን እምነቶም ገሊፆም እዮም ግን ንሳቶም ጻድቃን እዮም ክንብል ኣይንኽእልን ስለዚ እዚ ንምክፋል እየ ናባኹም ኣቦና ቃል ህይወት የስማዓልና ኣቡና ዶክተር ክፍላይ ከምቲ አብርሃም ንአምላኽ ኣመነ እሞ ጽድቂ ኮይኑ ተቆጽረሉ ዝብል እምበኣርከ እቲ መንፈስ ዝህበኩም ኣባኻትኩም ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት እምበኣርከ እቶም ካብ እምነት ዘበሉ ንሳቶም ደቂ አብርሃም ምዃኖም ፍለጡ ስለዚ ኣቦና አብርሃም ከምቲ ሓውና ዶክተር ክፍላይ ዝገለጽዎ ንእምነት ብግብሪ ህያው ገይርዋ ካብ ዓድኻ ውፃእ ካብ ቤተሰብካ ተፈለ ክብሎ ከሎ ከመይ ገረ ካብ ዓደይ ከመይ ገረ ካብ ኣዝማደይ ናብ ዘይፈልጦ ሃገር ዳ ከመይ ኢለ ክኸይድ እንደ ዝብል ነይሩ ኣቦ ብዙሓት ክኸውን ኣይምኽኣለን ነይሩ ኣብ እርግንኡ ዝወለዶ ንይስሐቅ ተፍቅረኒ እንትኾንካ ንይስሐቅ ወድኻ ሰዋኣለይ ምስ ተባህለ ከይወዓለ ከይሓደረ መገዲ 3 መዓልቲ ተጓዒዙ بالحسيف أب كساد ودو خساب زقمت مالين سلازي خا أتوم كاب إمنات زبالو نساتهم دك أبراهام مخانم الزف فلاتوي سلازي إمنات راي كين بالكاني
انت إلى زلو دك أبراهام تهونكم سي قبري أبراهام قبري سلازي بإمنتنا نصدق آميننا صديقنا إنا بقى بدم كريستوسنا صديقنا قبرا آيات لينا نزبل مصحف قدساوي مسرت يبولون ويكا أنصار مصحف قدسيو مالك قال هيوت يسمع لنا حاونا دكتور كفلاي الراي كالوت ምናልባት ሓድሽ ሓሳብ ከይኮነና ኣቐዲምና ደጋጊምና ኣንቢብናዮ እንተንመፅእ ሓደ ብዙሕ ክንገልፆ ምኽኣልና ካልኣይ ከዓ እቲ ሕቶታት ከዓ ነፂርልና እናመዝጊብናዮ መፃና እሞ እዚ ብዙሕ ሕቶታት ዋላ ትምህርቲ ሃይማኖት ኣብቲ ቴዎሎጂ ብዙሕ ሕቶታት ዘልዕል ምዕራፍ እዩ ማለት الراي حاونا دكتور كفلاي الراي خالي انت زي اليو وكم حتى تخون تخيل وي ما خمس حساب حقت بزح جزية تقيسا يابزا معرف انت حقي دبل حساب مسئين مغنياتو حقو بزح نقر الحازليو من البات نخلو بزحز ما قدي قليس وغو نخيل امشور ابتقزيو من البات قدس باولوسم ثم سبقلاتيان بزعبان تاي كم زارب زنبرق قلوس كون اللوم يخيلهم كاز معرف عندي قلوس ايكونن من البات نخلو حق دتق على لي ناخذ ترجمان نخيلهم ويكا سبيسيفيك هم سلازس معرف كلته بزعبا قزرت يسوس لزنبره سوهاني نتوم حواريات كي تعرف قرب الزاربهم سلزنبره تحقق بالكلوس نت قزرت زملكات كون يخيل إلى السلاسلة لازم نعبات بزعوه تولون تلو قال هو تسمع لنا حاونا دكتور كفلاي كمتي أب أنقص بصعان جليس وزلو من أونجيل ماتيوس معرف حمشين شديشين شوعتن انت يوم جروم توم هزبتات نتي حق إكزابير بحقهم من دغير وياخذون يروم مالت نتنا إكزابير حق قريفهم بتنساتهم مسترعوا حقي ياخذون يروم مالت دك مزامرتها حق تحيسهم بسنبت كا شويت كنتيبهم بليعهم إلهم مس ندك مزامرتنا بقيت أساس كريستوس مس كساسوهم كبرنا زخر سميهون أب وانجيل ماتيوس معرف 10 تخلتينا نرهبه سلازي انتا يزبل قويتا أساس كريستوس عب مثالي هبهم مالتي كناخ محرت فتو مسوأة أيكونن انتاي مخانو انت تفلتس أبزن بدل زي بلوم أي مفردكم النيركم مستا قزيخت كدلنا إليه سلازي سلمنتاي أمدك مزامرتخا حق زي تحسو مسبلوم سلمنتاي قد استخاتكم نحقهم نسرعاتكم كتبلس حق أملاخ تفرسيلو حج كله تزن قبرو وزنورون دحرينا ولا أونجيل ماتيوس معراف 23 انتاي لوم قملت وحتو صاصخا اطفتولي زبان وانجا تحاسبو اتوشتقن كثرن عمص انزملي نسب مسكامو زي كل كبير شكيم اميركم تسكمو نسخاتكم كن بصابعكم كايت تنكفونيكم سلازي بملو نت حق اغزابير نت موسى زتوهب حق بموسى زتوهب حقي نابتيناتاتهم يوم كيروم ونيروم مالك حج خمي قروم يوم زغيروا ونيروم حدا سب زخص سب كساسخ هلولو سلسته مسخاكر كاخ قرب له نتحقها مال ولوم نتحقها مال ولوم نابوتي وي نابوت كقتل علو كقتل تخوينو كساست خمس اللوم
مسكر كا سلسته مسكر سلازي بالحق موسى وحلو سبات كا زتخفل مصيوم كاني وان حق እግዚአብሔር كصارف كله سمعنا يزبل سبات كمسكر اللوم سلازي بتحق لك كم تنا حق موسى امز زفصمو زلو كساسللو سلسته مسخاخر كالو نغويتا يسوس كون كوم غيروم يم نحنا سب كنقتل ايغباناني سم كنفرد ايغباناني سخاغن فرودو እንደዚህ فريد كيخا عرق قيصر ايكون كان إلهم بيلاطوس كم زفردو غيروم مو نبو مولو نتحق እግዚአብሔር يم افري سمونيروم ማለት بريها كون تسفا قبر حونا دكتور كفلاي وابون غنيلنا اي راي كالوت راي وأسي كم ملأت خوينا تردني ዮሐንስ አፈወርቅ ብዛዕባ ዛ ምዕራፍ እዚኣ ርእይትኡ ክህብ ከሎሲ እንታይ ይብል ሓደ ገበነኛ ከም ጻድቕ ጌርካ ክርአ እኳ እንተ ዘይተኸኣለ ይቕረ ግን እባሃለሉ እዩ ዋላ ብሕጊ መልክዕ እንተኾነ ግን ኣምላኽና ይቕረ ክብለና ዝኽኣለ ሲ ጥራሕ ደይኮነስ ጽድቂ ክርስቶስ ኣብ ድሕነትና ከቕርበሉ ወይ ከዓ ከነቕርበሉ ተግባራት ምኽኒት ይኾነና ክርስቶስ እዩ ተግባር ዝኾነና ንሕና ንክንጸድቕ ማለት እዩ ናትና ዘይኮነስ ናይ ክርስቶስ ጽድቂ ይህበና ማለት እዩ أملاك نتي التنسح حاتياتينيا نحاتياتيو كفليت كي يقربلو دحناتي قبرلو مالتي زي عينا هم ردع نخيل وناتس هو بأمنت كان دحن نخيلنا جن بريت أكباركا كمتي تتحيف له مالتي أب أساكم نعم كنتو أب እምነት በዘይ ተግባር ሲ ኮንቲ ወላና አቦና አብርሃምን አቦና አብ ያዕቆብ ደላው እግዚአብሔር ይመስገን ገሊጾ ሕጂ እቲ እምነት እውን ብተግባር ከነ ሰንዮ ከም ዘለና ጥራሕ ተሪእና ማለት እዩ ያን የለ ቃል ሕይወት ይስማዓልና ቃል ሕይወት ይስማዓልና ሓውና መምህር ተክለ ማርያም ሕራይ ሓብተና ሕይወታ أنا خاني بنا مسام حجنا حق تزاروا وازلهم قلت كم حتى آخر عرباد اللي زلخو أبي قصر عصرت تشعتسي اتحقد أنا من تايو نص بسري أبسات وسخي اتتصفى التوهبي زري قصع زمت بإيدتي ما أخلاي ما أخلت بملاقتي تحققي هجي أبي رومي شوعت قصر شوعت خان تايبل እንታይ ደኣ ክንብል ኢና እቲ ሕጊ ዶ ሓጢኣት እዩ ያ ኣይፋሉን ብዘይ ሕጊ ግን ንሓጢኣት ኣይምፈለጥክዋን ነይረ ብዘይ ሕጊ ንሓጢኣት ኣይምፈለጥክዋን ነይረ እቲ ሕጊ ኣይትመነ እንታይ ማለት እዩ ኣይትመነ ኦኬ እቲ ሕጊ ኣይትመነ እቲ ዘይብልሲ እንተ ዘይብልሲ ንትምኒት ኣይምፈለጥክዋን ነይረ ሕጂ እዚኣ እትሕግዝ ክህልው ኣለዎ እዩ ዝብለና ዘሎ እንተ ዘይተጋጊ በኣ ክተብርሁ ለይደሊ ኣለኹ ምስተ እምነት ሲ ተሕጊ ክትከይድ ኣለዋ ሓቂ ደ ሕጂ በዚ ናይ ኩሉ ግዜ ትብሉና ከዓኒ ኣባና ኸ እንታይ እዩ እንድዩ ናይ ኣምላኽ ሕጊ ክነኽብር ኣለና በቲ ናህና ክንከይድ የብልናን ዋላ ዓለማዊ ሕጊ ተዘይብልካ ሕጊ ዳሴት ሕጊ ተረገፅካ ይስረግፀካ ዝብል ምሳሌ ምሽ ኣሎ ሕጂ እቲ ሕጊሲ እቲ እምነት ዝዓበየት እያ ምስቲ እምነትካ ተሕጊ ክትከይድ ኣለዋ ሕጂ ናይ ዓለማዊን ናህናዊን በዚ ንኸዶዊን ናይ መንፈሳዊ ጥራይ ዘይኮነ እቲ ሕጊሲ ንዓይ ስቲል ኣብ ዝኾነስ ሕጊ ክህልው ኣለዎ ኢለ ስለዝኣምን ስለዘብል መቁር ተከተብርሁልና ኢለ እየ ኣምፅያ ብደንቢ ክስታይ ገበርኳን ኣለኹ በሪሃላ ሰብ እቲ ሕጊ እግዚኣብሔር ኢሉ መንፈሳዊ ሕጊ ምስ በለ ዓለማዊ ሕጊ ዓለም ለኻዊ ሕጊ መንግስታዊ ሕጊ ስድራ ቤታዊ ሕጊ ግላዊ ሕጊ እንዳበለ እዩ ዝመፅእ ማለት ስለዚ ኣምላኽና ኢሉ ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን እዩ እዚ ዘበና ዘምፅኦ ናይ ትራንስፖርት ፃዕቒ
حجي تراي زي كونه نتحجز قطاطر سيستم سلازلوي ها سلازي زخونه يكون سب نتا مبرهت رقيص انت حليفو انت كم تمس سلازي فلتيو نتحجز ذا مالت حجن نتحجز تكبر حيلي وي مقطاطر سرعات كهلو مالت سلازي خايو املاخنا زبالع حواء يكونن املاخنا ناي سرعات املاخي نصحاين نورحن نخواخبتن كم يقروا سرعات سريع اللوم حداي كلتف حداي دونغو مالت سلازي املاخ ناي سرعات املاخي اب كل هوتنا ترى بحق እግዚአብሔር ዘይኮነስ اب كل هوتنا اب كل ናብራና اب كل ስራሕና አትወሉ ስራሕ ንወፃሉ ንኩሉ ነገር ሕጊ ተሰሪዑ ሕጊ ዘኽብር ሰብ ከዓ ከቢሩ ይነብር ማለት هو ንሕጊ ስለ ዘግዚኦም እዞም ንነብረሎም ዘለና ንዓሶም ነቢሮም ዘንብሩና ዘለው እኮ ድልየቶም ገዲፎም ንሕጊ ስለ ዘግዚኦም ማለት ስለዚ ንሕጊ ኣብዚ ሕጂ ዘለዎ ክበፅሕ ከዓ ዋጋ ካፊሎም እዮም ካብ 18 ክፍለ ዘመን ጀሚሩ እቲ ኮንስቲቱሽን ናይ ዝዓዲ ክንደይ ዋጋ ከም ዝተኸፍሎ ልዕለና ሰብ ታሪክ በዓል ዶክተር ክፍለያ ፀቢቖም ከብርህዎ ክእል እዮም ማለት ቃለ ህይወት የስማዓልና ህይወት ሓብትና ሕራይ ካልኦት ቴንክ ዩ ቃለ ህይወት የስማዓልና ቦና ቴንክ ዩ صباح ساعات كندزي نراخب مالت حق مالت ياكو ስለዚህ ሰዓቱ ዘይ ተረኸበ ገበነኛ ይገዚኡን ገዚያና የተቆጠረ ሰብን ይወስዳሉ ማለት ይበሐቂ አቤተ ክርስቲያንና ለሞዲው ናብ ሞገድና ኸ መርዓ ሰዓት ክንዚ ይበሃል 2 ሰዓት 3 ሰዓት ደንጊና ንመጽ ሕግ ማለት እቲ ተሰማሚዕና ነውዕሉ ሕግ እዩ ማለት ይበሐቂ ስለዚህ እዚያውን ናንፍ መገድና ቆጠራ ሐበሻ እንዳበልና ነፍስና እናወረድና ካብና ይንነብር አብታ ተጥዕመና ንቆጥራ አብታ ተቆጠርና ይኻ ብተኻለ መተን ሕጂ ሕግ ምኽባር ማለት እሳ ማለት ስለቃላቱ እግዚአብሔር ተመስገነ ይሁን ሕራይ ካልኦት ዝኾነ ሕቶን ተሊና ርእይቶ ወይ ዘስተንተናዮ ቁርብ ደቃይቅ ኣለወና እንድሕር ሕቶ ርእይቶ ዘይብልኩም ከዓ ኣቦና ብመልአከ ሰላም ቃለ ምዕዳን ሂቦም ብጸሎት ከዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም ሕራይ ኩልኹም ከመይ የምሲኹም ከመይ ውዒልኩም እግዚአብሔር ኣምላኽና ዝተመስገነ ይኹን ሕራይ ስለ ኩሉ እግዚአብሔር ኣምላኽና ምስጋና ይብፅሐዮ ኣቦና ኣቦይ መርጌታ ቃለ ህይወት ተስማዓልና ሓውና መምህር ተኽሉ ድማ መመሊሱ እግዚአብሔር ምግላፁ የብዝሓልካ ግዜኻ ኩሉ ነገርካ ወፊኻ ተቕርቦ ዘለኻ እግዚአብሔር ኣብ ኩሉ ጉዕዞኻ ድማ እሱ የሰኒኻ መዝሙር ዘመርኪ ሓፍትና ሙሉ ዝማሬ መላእኽቲ የስማዓልና ቶም ነታ ምዕራፍ ዘንበብኩም ከምኡ እውን ካብ ንመሃሮ ዝፀናሕና ከም ሕቶ ወይ ድማ ዝተረዳእኩም ሓሳብ ክትህቡ ዘምስኹም ንኩልኩም እግዚአብሔር ዘመን አገልግሎትኩም ይባርኽ ኣብታ
እምነትን ሕግን ብዙሕ ክንዛረብ ፀኒሕና ምንጪ ናይዚ ምዕራፍ ብዝያዳ ክግለጽ ዘምሰየ እውን ኣቦና አብርሃም እዩ። አቦና አብርሃም አብርሃም በአምላክ አመነሞ ንጽድቂ ኮይኑ ድማ ተቆጽረሉ ይብል። አቦና አብርሃም እምነቱ ብምንታይ ይረጋግጽዋ? ብምንታይ ገሊጽዋ? ብምንታይ አብሪህዋ? እንተዳኢልና ብግብሪ ብሕጊ ምፍጻም እዩ አብሪህዋ። መጀመርያ ከም ትኽበሃለና ዘምሰየ ካብ ዓዱ ክወፅእ ከሎ ናበይ ከመይ መን ኣለንኡ እንታይ ይፈልጦ ከይበለ ተኣዚዙ ካብ ዓዱ ወፅዩ ናብ ዘይፈልጦ ድማ እግዚኣብሔር ኣሚኑ ከሪአኒ ኢሉ ድማ ወፅዩ ድሓር ድማ ነቲ 100 ዓመት ተጸብዩ ኣብ ኣጋ ሞቱ ዝወለዶ ኣብ ይስሐቅ ኣቐዲሙ እግዚኣብሔር ከም ሕፃ ባሕርን ከም ከዋኽብቲ ሰማይን ንዘርእኻ ከብዝሕ ኢልዎ ነቲ ዘርኡ ክበዝሕ ዝግብኦ ከም ሕፃ ባሕርን ከም ከዋኽብቲ ሰማይን ንይስሐቅ ድማ ሰዋኣለይ ምስ በሎ ከም ሕፃ ባሕርን ከም ከዋኽብቲ ሰማይን ዘርእኻ ከብዝሖ እደ ኣይበልካንን ከመይ ገረ ነቲ ዘርአይ ዘብዝሕ ክስውኦ ኣይበለን። ነቲ ሓደ ወዱ ነታ 9 ወርሒ ኣብ ማህፀና 3 ዓመት ኣብ ዝባና ዝሓዘለት ነዴና ሳራ እውን ኣየመኸራን። ምክንያቱ እስኻ ኢኻ ሂብካና እሞ ነቲ ዝሃብካኒ ድማ መስዋዕቲ ክገብሮ ኢሉ 3 መዓልቲ ተጓዒዙ ነቲ ዝኣመነ ኣምላኹ እምነቱ ብምንታይ እዩ ገሊፅዋ እንተዳኢልና ብግብሪ እዩ ገሊፅዋ። ኣብ ያዕቆብ 2:22 ስንታይ እዩ ዝብል? እምነት ምስ ግብሪ ኮይና ከም ዝዓየት እምነት ብግብሪ ገይራ እውን ከም እተፈፀመት ትርኢ ኣለኻ። እታ እምነት ምስ ግብሪ ኮይና እንታይ ኮይና? ዓያ። እምነት ምስ ግብሪ ኮይና ድማ ተፈፂማ እሞ ዝዓለምና ሎሚ ኩሉ ሕጃ ዘላ እመን ጥራሕ እምበር ጸዲቅካ ኢኻ ዝበሃል ኣሎ። ገለ ድማ በኣት ኣይትሓዝ ኣይትተንክፍ ብግብሪ ምሕላው ብሕጊ ምኽባር ጥራሕ ዝጸድቁ ዝመስሎም ድማ ኣለዉ። ግን እዘን ክልቲአን ኣይፈላለየን እየን። ኣማኒ ትኾንካ እምነትካ ብምንታይ ከተረጋግጸለካ? ብግብሪ። ግብሪ እንድሕር ኣልይካ ድማ ኣብ ምንታይ ተመርኩስካ እንታይ መሰረትካ ጌርካ ኢኻ ሰናይ ግብሪ ትገብር ዘለካ ድማ ክትኣምን ድማ ኣለካ። እምነት ብዘይ ግብሪ ምውቲ እያ እዩ ዝብለና እሞ ከምቲ ብመንፈስ ጀሚርኩምሲ ብስጋዶ ክትፍጽሙ ትደልዩ ኣለኹም ዝበሎም ኣብዛ ክንመሃራ ዘምሰና ምዕራፍ 3 ቁፅሪ 3 ብመንፈስ ብእምነት ጀሚርና
بأمنات بمنفس دما كنودئ እግዚአብሔር ንኹልና يحجزنا حانت إيد جبري حانت إيد دما أمنات أتحاحزنا مودعتنا كتصبق دما እግዚአብሔር ንኹልና يحجزنا ስለኩሉ እግዚአብሔር أملاخنا مسجانا يبصحيو أمو مدبنا بصلوت كنعصو كلنا حنساب نصلوت كابزت زلنا يو عف نبل انت سلام صلوت كم بحدش كلن زحز እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ነመስግኖ ኣለና ምእንቲ ዝሓንተን ልዕሊ ኩሉ ዝኾነት ቅድስት ቤተ ክርስቲያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምእንቲ ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳና ደገልና أكفاد إحنا ننبر فتنا يتأتونا من قصن حيلن كبرن نزل عالم نتكايما أمين أجزتي مريم بناي قدس جبريل ملا سلام تا سلام لك له حلنا غدن قلي خي بسقاهون دن قلي خي أدي جابير صباحت قوي تسراوي سلام لك له نسخي كاب أنا سبرختي خي فركر سقم برخيو ومن اللي تتسقى جابير مساقي وفست الدس والكي حتى أتناصر يلنا نفت ودغ يسكر ساس منتانا محرت لمن لنا أمين ونقول لتعجابير لمن كان مال كان لنا ونقول سلام سلام هبنا واللي يبقى لنا أخم أجابير أطرينا سقى خونا أفسلنا كان نفلت بعد أملاك بلنا كل اسم كان سمن نتوعنا لنا أبسا ما يزول لخان سقى سلام كعب للنفس كلنا عدر أبزع على من زمن وارنا وسلام حلو نقول لما راح تنسى سلطان بقد اسم كان سلام هبهم أبزريانا نزل مكاين تعذاب كام خرهب أما تاونا نموتانا نزل قراوتنا بقول سلام حلوهم ودعون بقنعن كن هوات كن نبرن كل سنة يملكوا دما نعخان جابير بنفرح بحياونات كنركبن بكريستوس مسؤول نسمان فز قدسن مسجانا صنعتم بوزل لك على من كل سعن نزل علم أمين حرا أملاخ محرنا يقرب هلا أملاخ ربللنا ساعات ليت معلت زبارك لنا قدس جابير أملاخنا ساعات زمشت زي أن ساعات زليت زي عند ما بارك لنا ناي زجوبا إذا تساتفت سلز جبر كنا نمسكنك زجوبا إذا أملاخنا نفس ما إذا أمتنا بمنفذ زعبينا أب سماي دما أب قباء قدسان زحبرنا قبرلنا قدس جابير أملاخنا صلنا يصلوت سخات قبله كنا مهارات نحنا قال كادما نبوتاتنا نبع على أبراهام كن مسللو امنات مسناي قبري أو وهايدنا كن صدق له مودعتنا كنصبق له ناي بحق دما دك أبراهام كن له سخارد عنا صومنا بارك لنا قدسلنا صوم دحنا صوم حرات قبرلنا نقول أكلاتنا كاب حما نجرات إمكا أملاكنا ودو توساينا خبرهنا تنسى أخذ ما بدحنا سلامة بصحنا بس صوم زي أملاكنا أب حمام زلو فوصلنا أب حزن زلو صانا نعلنا تجاني قم زلو روح اللهم صيبوا من الله دم إجابير أملاكنا نسخات كاب صباب أمادنا قفهم أميام زلو نسعيهم تأثيرهم زلو دم فتحيهم صوم زي أملاكنا مقد نسحات حجو ناب قدس خان كوردم كان زقربنا قبرلنا دوتو ساينا خابرهانة تنسى خادم ما بدحنا سلامة بصحنا كم تنهاري الزمهار كايوم أب سمايات تنبر ربنا نبلنا نسوع عكالنا سمكاي قدس من قصات مزح باركام طاب سمايكم دمام دريكون عليه تنجيرانا لما هبنا احنا نزبدلنا بدلنكم زحدقنا لهم بدلنا أنسانا دقلنا أكفاد احنا ننبر فتنا يتأتونا من قصن حيلن كبر نزل على مناتك إما أمين وقزتي مريم بناي قدس جبريل ملا سلام تا سلام لك له حلنا غدن قلي خي بسقاخون دن قلي خي أدي جابير صباحت قوي تسراوي سلام لك له السغيك عن السبرختي خي فركر سقم برخيو ومن تتسقى جابير مساقي وفست دس والكي أنت أتناصر لنا نفت ودغ يس كرسوس من تانا محرت لمن لنا أمين يفتح ويشرق جنا أملاكنا ودان يس كرسوس كاني كغانا زرعت يادم ساتسي أبسا قلت لبركسات إبراهان أنتم أويا كانت وأويا كانت ران سيرغو سنات ببسمكم كن فتانون تهاني يرسين سكلوان سميت
زيو مهارنا كرسوس مال عسر تغلطة زيو مهارنا كسوس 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 كمون بنت اجزتنا مريم مهارنا كرسوس مال عسر تغلطة بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهارنا كسوس بنت اجزتنا مريم مكسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كرسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ እዚ ቅዱስ ቦታ እዚ ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን ንኩልኩም ኣገልግሎትኩም ይቀበል ግዜኩም ይባርኽ ብሩኽ ለይቲ ትግበረልና ቃለ ሕይወት يسمعنا كلكم روح ليتي ዝኸበርኩም ህዝበ እግዚኣብሔር ነዚ ቅዱስ ቤተ ክርስቲያን ትህቦ ኣገልግሎት ግዜኹምን ስራሕኩምን ኣወሃሂድኩም ብጥብዓትን ብኣንቃዕድዎን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል ኣምላከ ቅዱሳን ርኅሩህ ፈጣሪና ከምቲ ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ጀሚርና ክንፍፅም ዝረዳእና ንዝመፅእ ጉባኤ ከዓ ብድሓነ ሰላም ዓቂቡ ብከምዚ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና ሰላም ለይቲ ብሰላም የራኽበና Thank you አባታትና ቃለ ሕይወት يسمعنا ጽቡቅ ተማሂርና ጥዑም ለይቲ قال ሕይወት يسمعنا አሜን ኩላህና ቃለ ሕይወት የስማዕልና Thank you አባታትና ደህና ሕደሩ ሰላም ለይቲ ሆሊ ፋሚሊ ሰላም ለይቲ ሰላም ለይቲ ደህና ሕደሩ ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ሕይወት የስማዕልና ብሩኽ ለይቲ አሜን አሜን እግዚአብሔር ተመስገነ ይኹን ኩላህና ልዋም ለይቲ አሜን ቃለ ሕይወት يسمعنا